سلام زغبركم تخطاتلتي سينما سمرة نلومي بينيام جرماي اتناي حلوف ناي غزياون ناي مصاي سلمت تقارن بشكلة افريقان بزبل تحسطو سرالو مدب حيزنا لكم قريبنا لونا نمكتتاركم بخبر نعدم. He's breaking the divide. He's a hero to his nation. بيني بركة حاتين لومي زنكسة صنعت لبسو كاب زمان يماني تاريخ زورسة لأني خبر معدن للعنق بحري كندا خيدارقن أتا حباس نبعت أتا دباسي هاجر أتا زي تتألم إريتراوي أفريقاوي تسلم بينيام بركليلو تسفازي ولدو أبيت رأي عين النسري أكزيم كان عابق كبري. تنايفل ما تصليم أفريقاوي عود مدرخ زل فرنسا بينيام جرماي أبزات زازم زل عمت من إسيات عالم بحفشة أن أفريقا من إسيات دم بفلاي تصلوافة إيريوم بزي كازي بينيام كلت توسختي ناي مدرخ عواتات بمزقاب توسخي كبر وسنات سنيديوم نايفل ما أفريقاوي ونا نقط على ماليازو فرنسا زبل كرم حجي بحلم الأمبر تقاهدو زي فلت عوات صحيفوم مسرميكو إيفانوبل دما أكلت تشح عمت مهرت وليدوم أبتزعبي ناي جران تور وردر مالي لبيسوم كوتو زبقعو بحتوان تقادمتي نمخانكي إلوم عود بينيام جرماي أبزر فرنسا نويح قعزو زوصد مدرخي حليفوم أبنقد عنايتوم قدمي زحالفو تقادمتي انت زي سكال نيرو اتمس عالم بزقباء زلالي عواتات انبي متخالن تاريخها ورد زور فرنسا 1904 حرت شعات عمتات نايتي ناي فيلمات سلمت افريقيا وان استخافوا الورد استخيد ورد اليوم ابقتشن 15 ايرتراوان تقادمتي مرها قدوسون دانيال تخلا هيمانوتون مزدوب افريقيا ودغانتا امتين كوبيكا بمخانت زي كال زمسل زنبره تساتفو ايرترا ام مدرخ زور فرنسا كون بمقبار ناي فيلمات سلمت افريقيا وان تساتفتي زور فرنسا زبل حدش معرف جنصيلوم دانيال تخلا هيمانوت اب خرستافيو ابتن وردر ام بس عقب ناي تورد نزل بصوماليا كابشاد شيك سبتاش عي مدرخ حيزوا توقعيزوم مرهاو قدوسون دانيال تخلا هيمانوتون نتاني نوح عمتات ناي بشكلتا تاريخ الزلوا ايرترا ابقد مشكلتا زنبرا ردئيت نراريخ توسخ اليوم اخي لوم بمجزات سرعت لان كمستات وزن قرلو قد مشكلتا اب ايرترا اكل بحالي ناي تهاجريوم نبشكلتا اب ايرترا من السي هصانات ابوتات اديتات كوتاس بزيناي صوتا افلالاي كله يزورا ايطالياوان ولاكوا افلماش عند شعات 130 نوردر بشكلتا ناب ايرترا كمزاتون تجبروا نبحتهم طرايا مردراتهم زكايدو نبروم أبشحنت شعات 130 شعات جن تواردون كبلهم إيرتراوان تخافلتي ناي توردر كوخانون كطليا مبرهاتي ولعهم جقنا إيرتراو تقاداماي قبر مريم قبر دمام نتوم مسرتي وردر بشكلتا أبي إيرترا زنبرو إيطاليوان بزأمن بقعات سعيرو عووتو دما كساب لومي بأفكار قدم بشكلتا إيرترا تذكرو ينبرالهم ناي فيلم وردر زرو إيرترا أبشحنت شعات 146 إزفلم قينو دحر 10 عامتات من جمار زرو إيرترا دما كلت إيرتراوان أب ميلبرن أبستخيد وردر أولمبيك تساتيفهم زمال دما قدم 50 شعات عامتات تساتفو مرهاون دانييلن أب زرو فرنسا قرمي مرقاتيوم مرهاون دانييلن دما بوتشن 10 حمشتن أب تزعبي ناي بشكلتا مدرخ نتسلمتي أفريقاوان كوكلو بقيعهم دانيال تخلا هيمانوتون مرها قدوسن دما نتلومي بينيام جرماي زخفتو معصو اقديمهم كحكيحمو زحلو فيهم زوم كلت تقادمتي تصلمتي افريقاويان اب درجه بروفيشنال بصيحهم اب تزعبي وردر قدم بشكل تخصاتفو كم زخلو بجاب مخان او هاجر اب لعلنا اشتو ولدو من نقاقح قينهم ابزو فرنسا ناي زعمت بينيام جرماي اب حد اغاطامي بغازيطنياتات اب غزين اسنتو دانيال تخلا هيمانوت زغرفلو صلوان تدحاليو اب صحات زلو اغاطامي بينيام دانيال مستعوته حدا معلتي اكل ناي زوردر ناي مخان تخلو الو مالتيو ابز بلا حساب بصيحم دانيال كله كم زكالن كساب ناي مدرخ عوت غنغونا صف كم انخلنيو ارينا كبل بينيام جرماي دانيال تخلا هيمانوت زفطرلو صلوا غليصوم نتحرق عواتات بينيام جرماي كاب انقدع دانيال المرهاون تركيبو كينيو ابزور فرنسا اب جيرو دي ايطاليان غنت وولغمن عواتات حفيسوم بينيام تصلمتي افريقاوان كينيو تخافل توردرات اب تزعبي وردر بشكلتاون كعواتو كم زخلو نعلم ازنا دقيفو اسميعوام اثيوبيا وتقادماي صغابو جرماي اب اوروبا دحرنا 11 عامتات ناي بروفيشنال ميو ام فيلمتا ناي زعمتيو كاب كوريشيا بشكلتا وريدوم صغابو نقدامي تعود بينيام جرماي اب تور دي فرانس
ገልጻ ብሰሓተሉ ንብዓት ከም ዝቀደሞ ይገልጹ ጽጋቡ ኣብ መግለጺኡ ቢንያም ክዕወት ምስ ረኣኽዎ ንብዓት ይስዒሩኒ እቲ ዓወት ክመጽእ ምዃኑ ይፈልጥ ነይረ ቢንያም ቀያሪ ጸወታን ፍልያት ፈጣርን እዩ ቢንያም ነቲ ዘይከኣል ናብ ዝከኣል ዝቐየረ ሰብ እዩ ብወገነይ ቢንያም ኣብ ኣፍሪቃ ቀይርዎ እዩ ዝብሎ እቲ እምነት እዩ ዝኾነ ኣፍሪቃዊ ተቐዳማይ ካብ ዝኾነት ኣፍሪቃዊት ሃገር ወፂኡ ክዕወት ከም ዝኽእል ዝብል እምነት እዩ ቢንያም ቀይርዎ ክብል ጽጋቡ ግርማይ ኣብ ልዕሊ ቢንያም ግርማይ ዘለዎ ኣድናቆቱ ገሊጹ እምነት እቲ ዝኸበረ ነገር እዩ ቅድመ ሓደ ሰብ ንሓደ ነገር ክገብሮ እንተዳ ዘይሪኢኻ ንስኻ ክገብሮ ኢልካ እምነት ከተሕድር ከቢድ እዩ ቢንያም ግርማይ ግን እዚ እምነት ኣብ ኣሽሓት ኣፍሪቃውያን ክዓስልን ዙ ፈረንሳ 1904 ድማ ነጥ በመቐይሮ ኣብ ቅድም ብሽክለታ ኣፍሪቃን ክትከውን ማዕጾ ዘርሓወ ተቐዳማይ እዩ ካልእ ኪያ ሮጎራስ ተባሃለ ኣፍሪቃዊ ድማ ንዓና ኣፍሪቃውያን ሓደ ከም ዝከማና ጸሊም ኣፍሪቃዊ ኣብ ዙር ፈረንሳ ናይ መድረክ ዓወት ኣመዝጊቡ ርኢናዮ ኣይንፈልጥና ቢንያም ግርማይ ግን ኩሉ ከም ዝከኣል ምስ ኣርኣየና ኣፍሪቃውያን ተቐዳድምቲ ተመሳሳሊ ታሪክ ንምድጋም ነቲ ሕልሚ ናብ ጋህሪ ንምቕያር ተበጊሶም ኣለዉ ክንዮ ምስታፍ ናይ መድረክ ዓወት ምምዝጋብ እዩ ሕልምና ክብል ቢንያም ግርማይ ንዝኸፈተሎም በሪ ኣመስጊኑ ቢንያም ግርማይ ኣብ ዙር ፈረንሳ እቲ እንኮ ናይ መድረክ ዓወት ዝተጎናጸፈ ጸሊም ኣፍሪቃውን እቲ እንኮ ኣብቲ ውድድር ዝተኻፈለን ጸሊም ኣፍሪቃውን እዩ በዚ ምኽንያት ድማ ቅድም ብሽክለታ ብሄራዊ ብዙሕነት ዘየጠቓልል ውድድር ምዃኑ ብቐሊሉ ምግንዛብ ይከኣል ኣብ 2024 ካብ ዝተኻየዱ ናይ ወርልድ ቱር መለክዒታት ዘለዎም ውድድራት ብድምር 522 ተቐዳደምቲ ተሳቲፎም ካብዚኣቶም ድማ 5 ጸለምቲ ኣፍሪቃውያን ተቐዳደምቲ ጥራዮም ኣብ መንጎኦም ነይሮም ኣብ ንደቂ ኣንስትዮ ካብዚ ብዝገደደ ኣብዚ ዓመት ኣብ ዘካየደ ውድድራት እዚኣ ትበሃል ጸላም ኣፍሪቃዊት ከየሳተፋያን ውድድረን ዛዚመን ዓወታት ቢንያም ግርማይ ንብርክት ዝበሉ ኣብ ደረጃ ፕሮፌሽናል ናይ ምብጻሕ ድሌታትን ባህግን ዘለዎም ኣፍሪቃውያን ተቐዳደምቲ ብሽክለታ በሪ ዝኸፈተ እዩ ተኽእሎታት ናይ ምገሻታቶም ዝዕንቅጽ ናይ ቪዛ ጸገማት ኣፍሪቃውያን ኣብ ውሽጢ ሃገሮም ዝገብሮ ውድድራት ደረጅኡ ዝሓለወ ዘይምዃኑን ክለባት ኤውሮጳውን ንኣፍሪቃውያን ተቐዳደምቲ ዝህቦ ትሑት ኣድህቦን ካልእን ካብቲ ቀንዲ ማሕንቆታት ኣፍሪቃውያን ተቐዳደምቲ እዩ ካብዞም ኣቐዲምና ዝገለጽናዮም ማሕንቆታት እቲ ብቐዳማይ ደረጃ ዝስራዕ ገናውን ዝቕጽል ዘሎ ናይ ቪዛ ጸገማት እዩ ኣብዛ ዓመት ብዝያዳ ደሚቖም ካብ ዝወፁ ሓደ ዝነበረ ቢንያም ግርማይ እውን ተኽእሎታት ምዕዋት ቀስተ ደመናዊት ማልያ ሻምፒዮን ዓለም እናሃለዎ ዝሓለፈ ዓመት ኣብ ግላስኮ ስኮትላንድ ኣብ ዝተኻየደ ሻምፒዮን ዓለም ብሰንኪ ናብ ዓዲ እንግሊዝ ዘእትዎ ቪዛ ብዘይምርካቡ ካብቲ ውድድር ካብ ዝበኮሉ ተቐዳደምቲ ብቐዳምነት ዝጥቀስ እዩ ኣድሪያን ኒዮንሾቱ እቲ እንኮ ኣብ ናይ ወርልድ ቱር ክለባት ናይ ምስታፍ ዕድል ዝረኸበ ሩዋንዳዊ ተቐዳማይ እዩ እዚ ኣብዚ እዋን ኣሰልጣኒ ሃገራዊት ጋንታ ብሽክለታ በኒን ብምዃን ዝነጥፍ ዘሎ ዓላሚ ንዕብየት ቅድድም ብሽክለታ ኣፍሪቃ ኣብ 3 ምድባት እዩ ዝኸፍሎም ንሳቶም ድማ ተውህቦ ምልላይ ንተውህቦ ምዕባይን ተውህቦ ሒዝካ ናብ ኤውሮጳ ምጓዓዝን ብምባል ኣብ 3 ይኸፍሎም ኒዮንሾቱ ኣፍሪቃውያን ተቐዳደምቲ ኩሉ ቀረባት እናሃለዎም ብሕፅረት ቪዛ ክሽገሩ ድሕሪ ምጽናዕ ሕጂ ግን ብዓወታት ቢንያም ግርማይ ተደሪኾም እዞም ሽግራት ከኽትሙ ልዑል እምነት ከም ዘለዎ ይገልጽ ንሱ ኣብ መግለጺኡ ኩሉ ዘድሊ ነገራት ኣማሊና እኳ እንተሃለና ቪዛ ካብ ምጽባይ ግን ኣይዓረፍናን ምስ ዓወት ቢንያም ግርማይ ኩሉ ማሕበረሰብ ዓለም ኣፍሪቃውያን ብሽክለታ ክንዝውር ከም እንኽእል ዝፈልጥ ኮይኑ ይስምዓኒ ስለዚ ቪዛ ብናሓተሉ እዋን ቁልጡፍ መልሲ ክወሃበና ምዃኑ ልዑል እምነት ኣለኒ ድምቀት ቢንያም ግርማይ ኣብ ዙር ፈረንሳ ንቅድም ብሽክለታ ኣፍሪቃ ካብቲ ንግምቶ ንላዕሊ ኣገዳሲ ነገር ሒዝልና ክመጽእ ዝብል ተስፋ ኣለኒ ክብል ጸገማቶም ብዓወታት ቢንያም ግርማይ ክፍታሕ እምንተኡ ገሊጹ ኣፍሪቃውያን ኣብ ሃገሮም ደረጃኡ ዝሓለወ ንዕብየቶም ኣገዳሲ ዝኾነ ውድድራት የካይዱ ብዘይምህላዎም ግድን እዮም ንዕብየቶም ናብ ኤውሮጳ ክምርሹ ዝግደዱ እቶም ኣቐዲሞም ዝነበሩ ጸለምቲ ኣፍሪቃውያን ተቐዳደምቲ ንጹር መንገዲ እዮም ተኸቲሎም ብመንገዲ ደቡብ ኣፍሪቃዊት ጋንታ ኤምቲኤን ኩቤካ ኣቢሎም ኣብ ዓለም ለኻዊ መድረኻት ናይ ምስታፍ ርሒብ ዕድል ነይርዎም ኤምቲኤን ኩቤካ ኣብ 2022 ድሕሪ ምፍራሳ ግን ኣፍሪቃውያን ተቐዳደምቲ ዕድላቶም እናጸበበን ናብ ኤውሮጳውያን ክለባት ናይ ምጽንባር ተኽእሎኦም እውን እናሰሓወዩ ከይዶም ከም ኤምቲኤን ኩቤካ ዝኣመሰላ በሪ ዝኸፍታ ኣፍሪቃውያን ክለባት ዳግማይ ክምስረታ ድማ እዩ ኣብ ቅድም ብሽክለታን ኣብ ኤምቲኤን ኩቤካ ነዊሕ ዓመታት ዝሰርሐ ቫን ኢክ ዝገልጽ ንሱ ኣብ መግለጺኡ ከም ኤምቲኤን ኩቤካ ዝኣመሰላ ድልድል ኮይነን ናብ ኤውሮጳ ዘሰግራና ጋንታታት ክህልዋና ኣለወን ብዘይካዚ ኣብ ሃገር ኣፍሪቃ ተቐዳደምትና ዕቁር ዓቕሞም ከርእይሉ ዝኽእሉ ብልዑል ደረጃ ዝጽወት ውድድር ክስራዕን ክካይድን ኣለዎም ነዚኦም ኢና ከም ድልድል ናብ ኤውሮጳ ንመሰጋገሪ ክንጥቀመሎም ዘለና ድማ ይብል ቫን ሂክ ኣፍሪቃውያን ተቐዳደምቲ ነቲ ዘፍቅርዎ ሙያ ዝገብርዎ ጻዕርን መስዋዕትን ክድንቕ ዝግብኦ እዩ ብርክት ዝበሉ ጸለምቲ ኣፍሪቃውያን ብዓወታት ቢንያም ግርማይ ተተባቢዖም ነዞም ማሕለኻታት በቲኾም ኣብ ናይ ፕሮፌሽናል ደረጃ ክበጽሑ ድማ ትጽቢት ይግበር
ማሕበር ቀደም ሽክለታ ዓለም ማለት UCI ኣፍሪቃውያን ተቐዳደምቲ ክፈርዩሉን ከዓቢሉን ዝኽእሉ መሰልጠኒ ማእከላትን ዕድላት ብምኽፋት ኣብ ዕቤቶም ኣብ ሳልሳይ ዓለም ዝርከባ ሃገራት ዝመፁ ተቐዳደምቲ ዕዙዝ ተሩ ተጻዊት እዩ ከም ዳንኤል ተኽለ ሃይማኖት መርሃዊ ቅዱስን ቢንያም ግርማይን ዝኣመሰሉ ሱሙያት ተቐዳደምቲ ቅድሚ ናብ ናይ ወርልድ ክለባት ምጽንባሮም ብመንገዲ ዞም መሰልጠኒ ማእከላት እዮም ሓሊፎም ቢንያም ግርማይ ድማ ሓደ ካብቶም ናይ መወዳእታ ደቂ ተባዕትዮ እዚ ማእከል ኣብ 2019 ኣገልግሎቱ ቅድሚ ምቁራጹ ዝሰልጠኑ ተቐዳደምቲዮም ዓለም ለኻዊ መሰልጠኒ ማእከል UCI ኣብዚ ግዜ ካብቲ ኣቐዲሙ ኣብ ደቂ ተባዕትዮ መሰረት ዝገበረ ስልጥኑ ወፂኡ ኣብ ምምልማል ደቂ ኣንስትዮ ተጸሚዱ ይርከብ በዚ ትካል ትዳሎ ጋንታ ድማ ኤውሮጳውያን ዝዓብለላ ክልተ ድማ ኣፍሪቃውያን ደቂ ኣንስትዮ ተቐዳደምቲ ዝሓቆፈት እያ ከም መርኣያ ናይዚ ድማ ሻምፒዮን ኤርትራ ዝሓለፉ 2 ዓመታት ቅሳነት ወልደ ሚካኤል ካብ ዝቕፅል ዓመት ጀሚራ ኣባል ናይዛ ናይ ስልጠና ጋንታ ንኽትከውን ዕድል ቀሪብላ ኣሎ ማእከል መሰልጠኒ ማእከል UCI ነቲ ኣብ 2019 ድሕሪ በዓል ቢንያም ግርማይ ደው ዘበሎ ምልማል ደቂ ተባዕትዮ ዝመጽእ ዓመት ከም እንደገና ክኸፍቶ ኣካል ናይ መደባት እዩ ቢንያም ግርማይ ነቲ ኣብ 2019 ብUCI ዝተዋህቡ ዕድል እንተዘይጥቀመሉ ነይሩ ኣብዚ እዋን ኣበይ መሃለወ ወይ ድማ ነዚ ሕጂ ረኺቦ ዘሎ ዕድል መን መሃቦ ነይሩ ነዚ ኩሉ ሕቶታት ኣብ ግምት ብምእታው ማእከል መሰልጠኒ UCI ንኣፍሪቃውያን ተቐዳደምቲ ዝህቡ ዕድላት ኣዝዩ ድሩት እኳ እንተኾነ ግን ውፅኢታዊ እዩ ዝመጽእ ዓመት የዒንቲ ማሕበረሰብ ቅድም ሽክለታ ዓለም ኣብ ኣህጉር ኣፍሪቃ ክዓርፍ እዩ ምክንያቱ ዝቕፅል ዓመት እዚ ኣህጉር ኣብ ታሪኻ ንፈልማል ግዜ ሻምፒዮን ቅድም ሽክለታ ዓለም ከተእንግድያ ሩዋንዳዊት ከተማ ኪጋሊ ድማ ነዚ ውድድር ከተእንግድ ተሓርያ ዘላ ኣፍሪቃዊት ከተማ እያ እቲ ኣጋጣሚ ድማ ንቐጻሊ ወለዶ ኣፍሪቃውያን ተቐዳደምቲ ከነቓቕሕ ትጽቢት ይግበር ዓወት ቢንያም ግርማይ ኣብ ቱር ዲ ፍራንስ ኣብ ታሪክ ተዘኪሩ ዝነብር ፍጻመ እዩ ይኹን እምበር እቲ ቀጺሉ ዝስዕብ ዓወት ናይ ዝተቐዳዳማይ ኬንያዊ ብሽክለታ ኣፍሪቃ ነቲ ስፖርት ብሓፈሻ ኣዝዩ ኣገዳስን ወሳንን እዩ ቢንያም ንሓደሽቲ ወለዶ ኣተባቢዕ እዩ ከምቲ ቢንያም ግርማይ ድሕሪ ቀዳማይ ናይ መድረክ ዓወቱ ነቲ ማዕጾ ከፊት የለኹ ዝበሎ እቲ ቢንያም ግርማይ ከፊትዎ ዘሎ ማዕጾ ብዝያዳ ክፉት ንክኸውን ቅድም ብሽክለታ ኣፍሪቃ ሓያል ወፍሪ የድልየሎ ማርከዝ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም ብምክትታልኩም ኣዚና ነመስግን ሰላም